سلام ناخي يكون كم يتنيك እግዚአብሔር ይመስገን ስሙ እንዲሃ كمل لها سمون حوين احنا كاب ميديا رخيبنا كاينا تليفون ندولل كازلنا كمل لها كمل لنا ابرا እግዚአብሔር ይመስገን ከመለው ስድራ ሁሉም حراي سمون حوي ስለዝረኸብኩኻ ኣዚ ደስ ይልኒ ማለቲ ኣነ ዝድውለልካ ዘለኹ ካብ እስራኤል እንዴ ኣብዚ ድማ ልዕሊ 10,000 ሰብ ዝከታተለካ ዘሎ ማለት እዩ እጂ እቲ ንስኻ ዝገበርካዮ ቃለ መጠይቕ ንዓና ህይወት ኣልቢስና እዩ ሓቦ ኣልቢስና እዩ ኤርትራውያን ምዃንና ኣሕቢና ልዕሊ ዝኾነ ነገር ድማ እግዚአብሔር ባኻ ሓዲሩ ህይወትና ከም በሓድሽ ሓዲስዎ እዩ ስለዚህ በቲ ዝገበርካዮ ቃለ መጠይቕ ኩሉ ልቡ ዘይተተንከፈ ዘይበኸየ ዘይነበዐ የለን ባኻ ኣዚና ሕቡናቲና ኻባና ትበልፅ ሰብ ምዃንካ ድማ ኣመስኪርካ ኢኻ እግዚአብሔር ስጋ ፍጻሜ ዓብዪ ደረጃ ክትበፅሕ ናይ ኩላትና ተስፋን ጸሎትን እዩ ማለት እዩ ስለዚህ ምናልባት ነቲ ህዝቢ ብዝኹሉ ዘሎ ሰላም በሎሞ ሽዑ ንሕና እውን ሓንቲ ትእዛዝ ክነዝዘካ ኢና ስማዕ ኣሎ እጂ ሕጂ ሓይሽ ሓራይ ብዝኾነ ኩሉ ሰብ እንዲሰምዓካ ዘሎ ብዚ ሕጂ ንሕናኻ ኣብዚ ሚድያ ንከታተለካ ፀኒሕና ኢና ንሕና ድማ ከምቲ ዝበልካዮ ንብዙሕ ተስፋ ስለ ዝኾንካዮ ነቶም ኣብ ኤርትራ ዘለዉ ከማኻ ዝመሰሉ ስንኩላን ዝወደቑ ኣረጋውያን ካብ ሕጂ ንስኻ ክትኣሊ ፈቓደኛ ዲኻ ንሕና ብደገ ኮይና ክንሕግዘካ ስለዚ እዚ ኩሉ ሰብ ዝሓቶ ዘሎ ሕቶ እንታይ ማለት እዩ ስምዖን ሙሉእ ሰብ እዩ ንዑ ጥራይ ዘይኮነስ ነቶም ዝወደቑ ከምኡ ዝመሰሉ ዓይነ ስውራን ስንኩላን ከይተረፈ ኣልዒሉ ካልእ ዝኽእል ሰብ ስለ ዝኾነ ንሕና በቢ ዘለና ወርሓዊ ይኹን ሰሙናዊ ይኹን ተልኢኽናሉ ንስኻ ብሚድያ ገይሩ እንዳሰርሐ ነቲ ሃገር ክዕሪ ዝኽእል ሰብ እዩ ስለዚ ክንሕግዞ ኢና ስለ ዝበሎ ኣነ ፍቓድካ ንምሕታት እየ ፍቓደኛ ናትካ حراي كلهم سميعهم عليهم تليفون ناي سمون كصحفكم يبزيا كابجي تحسكم نافت بانك ناتو تسدلو كابو حليفو دما سمون فيديو غيرو باغباب تتخايلون موتور بسكليتا انت يسبحال باتر زلو انت تغزيو كم دس بلو بعل غزيو كلاتنا تحبابيرنا خنعبي يزغبا مالتي نسو دما نسون كلان زياده نزودقو تغادلت نيرومون